ከምዚ ዓይነት ኣታዊ ክህልወኩም ትሓስቡ ዶ? ከምዚ እንትደልዩ ተኾይንኩም እዛ ቪድዮ ንዓኹም እያ። ሰላም ሰላም ተኸታተልቲ መደብ ኢላ ፍቅር፣ ሎማዓንቲ ካልኣይ ብሓድሽ ቪድዮ ብሓድሽ መደብ ሒዘልኩም መፂአ ኣለኹ። ናይ ሎማዓንቲ መደብ ከመይ ጌርና ሞኒታይዝ ንገብሮ ኣብ ፌስቡክ ማለት እዩ። ቪድዮታት ንዝርግሖ ስእሊ ይኹን ቪድዮ ይኹን ከመይ ጌርና ሞኒታይዝ ካብኡ ገንዘብ ንረክብ እዩ ዝቐንዲ ዕላማና። ሕጂ ናይ ሎማዓንቲ ምፅኤልኩም ዘለኹ እዘን ሜን ሜን ኣገደስቲ ነገራት ክንከፍተን ዘለና ክንገብረን ዘለና ነገራት ንሰነን ከቕርበልኩም ሓቢርና ንርኣዮ። ኦኬ፣ ሕጂ ከም ትሪእዎ ዘለኹም ኣብ ብራውዘር ኢና ንኣቱ ዘለና። ኣብ ፌስቡክ ሎጊን ኢልና ክንደሊ ኢና። ሎጊን ንዓ ክንጥውቃ ኢና ንፌስቡክ ንኣቱ ማለት እዩ፣ ናብ ናይ ፌስቡክ ኣካውንትና። እዛ ኣብ ኮርናዕ ትሪእዋ ዘለኹም ፕሮፋይልና ንዓ ንጥውቃ። ሽዑ ካልኣይቲ ቦክስ ምስ ከፈተትልና እዘን ትሪእወን ዘለኹም ተሰሪዐን ዘለዋ ማታ፣ ቢዝነስ፣ ስታቱ፣ ሴቲንግ ኤንድ ፕራይቬሲ፣ ሄልፕ ኤንድ ሳፖርት፣ ዲስፕሌይ ኣክሰሲቢሊቲ፣ ጊቭ ፊድባክ፣ ሎግ ኣውት። ሕጂ ንዓና ተድልየና ዘላ እዛ ሄልፕ ኤንድ ሳፖርት ትብል ዘላ ንዓ ክንጥውቃ ኢና። ሽዑ ሳልሰይቲ ቦክስ ክትክፈተልና እያ። ሄልፕ ሰንተር፣ ኣካውንት ስታቱስ፣ ሳፖርት፣ ኢንቦክስ፣ ሪፖርት ኤ ፕሮብለም ዝብል ክኸፍተልና እያ። ኣብኡ ሓሊፍና እዛ ኣካውንት ስታቱስ ዘላ ንዓ ንጥውቃ። ንሳ ምስ ጠወቕናያ ናብ ካልእ ፋይል፣ ናብ ካልእ ፔጅ ማለት እዩ፣ ናብ ካልእ ክትወስደና እያ። ሕጂ እዚ ትሪእዎ ዘለኹም ኣብ ናይ ኣካውንት ስታቱስ ዘሎ፣ ብዛዕባ ናይዘን ኣካውንትና ክንደይ ዓይነት ኣካውንት ከም ዘለና ዝሕብር እዩ ማለት እዩ። ቀንዲ ሕጂ ኣብዚኣ ክነስተብህለሉ ዘለና ግሪን ጽቡቕ ኣሎ። ቀይሕ ካብዘን ሰለስተ እዘን ኣካውንት ሓንቲ ቀያሕ እንተሃልያ ግን ካብ ሰለስቲአን ዲሞኒታይዝ ክኸውን ይኽእል እየ። ሓንቲ ኣካውንት ተተበላሽያ ሰለስቲአን ክትልክመን ስለ ትኽእል ማለት እዩ። ቀንዲ እዚኣ ነስተብህለላ ቀጠልያ ክኾና ኣለወን ማለት እዩ። በዛ ሜን ኣካውንትኩም ዘውፀኹመን ፔጅ ማለት እዩ። እዛ ዩኤልያ ፍቅር ትብል ዘላ ሜን ኣካውንት እያ። እዘን ክልተ ኣብ ትሕቲአን ዩኤልያ ፍቅር ብትግርኛ ዘላታ ጌሚንግ ፔጅ ትብል ዘላ ንሰን ኣብ ውሽጢ ዩኤልያ ፍቅር ፔጅ ዝወፃ እየን፣ ብኣ ዝመሓደራ ማለት እዩ። ካብዚአን ሓንቲ ቀያሕ ሕብሪ እንተሪኢኹም ወይ ሰማያዊ ጸገም ኣለዎ ማለት እዩ። ኣብ ፔጅኩም ዲሞኒታይዝ ክኸውን እዩ ማለት እዩ። ሞኒታይዝ ኣይገብርዎን እዮም። ካብኡ ሓሊፍና እዛ ጎነን ዘላ ንዓ ንጥውቃ ናብ ካልእ ፔጅ ክትወስደና እያ። ምስ ኣተና ትሪእዎ ዘለኹም ኣካውንት ስታቱስ ትብል ዘሎ ኖ ሪስትሪክሽን። ሕጂ ኣብ ትሕቲአን ሪኮመንዴሽን፣ ሞኒታይዜሽን ኤንድ ማርኬት ፕሌስ ዝብላ ኣለዋ። ጽቡቅ ጌርኩም ኣብ ትሕቲአን ብደቂቕ ጽሒፎም ኣለዉ። ኣክቲቭ፣ ኣክቲቭ፣ ኣክቲቭ ዝብል ኣሎ። ሕጂ እዚ ኣክቲቭ ዝብል ዘሎ ሳስፐንድ ወይ ሊሚትድ ዝብል ጽሑፍ ኣብ ትሕቲአን እንተሪኢኹም ምስዘን ኣክቲቭ ዘለዋ ማለት እዩ፣ ፔጅና ጸገም ኣለዋ ማለት እዩ። ሞኒታይዝ ንክትከውን ተሸግረና፣ ንሱ ከይተዓረየ ሞኒታይዝ ኣይትኸውን እያ ማለት እዩ። እዛ ካልኣይቲ እዛ ሕጂ ንኸዳ ከለ ልክዕ ከምዚኣ እያ፣ ሳፖርት ቦክስ እያ። እሳ ከለ ናይ መልእኽቲ፣ ናይ ዎርኒንግ መልእኽቲ ዝመፀና ቦታታት እዩ። ንዓ ከለ ክንኣቱ ኢና ናብኣ። ፕሮፋይልና ኣብ ኩርናዕ ዘላ ንዓ ንጥውቃ። ሽዑ ናብዛ ሄልፕ ኤንድ ሳፖርት ትብል ዘላ ንዓ ንጥውቃ። ካብኡ ሓሊፍና እዛ ሳፖርት ኢንቦክስ ትብል ዘላ ንጥውቃ። ሕጂ እዘን ክልተ ትሪእወን ዘለኹም ሪፖርትስ ኣባውት ኦዘር ትብል ዘላ ትሕቲኣ ከለ ኣላ ሓንቲ። ሕጂ እዛ ቀዳመይቲ ዘላ ሪፖርት ኣባውት ኦዘር ዝጠወቕናያ ንሳ ብዛዕባ ንሕና ሪፖርት ዝገበርናዮ ነገራት እያ ተቕርበልና። ቀንዲ ክንከታተላ ዘለና እዛ ትሕቲኣ ዘላ ዝኾነ ዓይነት ካብ ፌስቡክ ዝመፀና ዎርኒንግ፣ መጠንቀቕታ፣ ናይ ኮፒራይት ድዩ ኮፒ ስትራይክ ዝኾነ ነገራት መልእኽቲ ናይ ፌስቡክ ኣብዚኣ እያ ትመፀና። ኣብዚኣ ዮር ኣብዛ ካልኣይቲ ዘላ ኣብኣ ዝኾነ ዓይነት መልእኽቲ ተፀኒሕና ንኮፒራይት ከም በዓል ናይ ፀገም ቪድዮታት እንተፀኒሑ ሞኒታይዝ ንክንከውን ኣዝዩ ከሸግረና እዩ ማለት እዩ። እሱ ከይተፈትሐ ሞኒታይዝ ኣይቅበሉናን እዮም። እዛ ትሕቲኣ ዘላ ኦዘር ትብል ዘላ እሳ ንሕና ሪፖርት ዝገበርናዮ ከነስተኻኽል ዝኾነ ነገር፣ ኣክሰፕት ኣብ ዝብሉና ግዜ፣ ኣፕሩቭ ኣብ ዝብሉና ግዜ ልክዕ መልእኽቶም ኣብኣ ጸንሓና ማለት እዩ። በዛ ናይዛ ሎሚ ቪድዮ ገለ መብርሂ ሒዝኩም ክትኮኑ ተስፋ እንዳገበርኩ ክሳብ ኣብ ዝመጽእ ቪድዮ ንራኸብ። ሰላምኩም ቅነ።